ባናና ኣብ ዓለም ብበዝሒ ካብ ዝዝውተሩ ፍራምረታት ሓደ ኮይኑ መብዛሕትኡ ግዜ ሙሉእ ብሙሉእ ውሕሱን ገደብ ዘይብሉ ተገይሩ ይውሰድ። ይኹን እምበር ባናና ኣብ ምሕቃቅ ምግቢ ኣብ መጠን ሽኮር ደም ኣብ ምስግጋር መልእኽቲ ነርቭን ኣብ ሚዛን መዓድናትን ወይ ድማ ሚነራል መብዛሕትኡ ሰብ ካብ ዝሓስቦ ንላዕሊ ፅልዋ ኣለዎ። ስለዚ ኣብ ናይ ሎሚ ትምህርትና መብዛሕትኤና ባናና ክንበልዕ ከለና እንፍፅሞም ትሽዓተ ኣስካሕካሕቲ ጌጋታትን ባናና ንጥዕናና ኣዝዩ ጠቃሚ ብዝኾነ መንገዲ ከመይ ጌርና ክንበልዖ ከም ዘለናን ብዝርዝር ክንሪኦ ኢና። ብፍላይ ድማ ኣብ ቁፅሪ 4 ዝነግረኩም ጌጋ መዓልታዊ ትፍፅምዎ ግን ንጥዕናኹም ይዕኑ ከም ዘሎ እዩ። ብጥንቃቐ እንተተኸታተልኩምኒ ብዘይ ምንም ስጋኣትን ጎናዊ ሳዕቤንን ባናና ንጥዕናኹም ብዝስማዕማዕ መንገዲ ከመይ ጌርኩም ክትጥቀምሉ ከም እትኽእሉ ዝሕግዘኩም ወሰንቲ ሓበሬታታት ክትረኽቡ ኢኹም። ኩሉ ግዜ ንጥዕናኹም ቀዳምነት እትህቡ ሕያዋይ ልቢ ዘለኩም ነዛ ቪድዮ ላይክ ብምግባር ጀምርዋ። ምክንያቱ ናትኩም ላይክ እዚ ትምህርቲ እዚ ናብ ብዙሓት በፂሑ ጥዕንኦም ክሕልው ዓብይ ግደ ስለ ዝህልዎ እዩ። ነዚ ቻናል ሓደሽቲ እንተኮንኩም ዶክተር ማይና ይበሃል። ኣብ ዩቲዩብ ብዛዕባ ጥዕንኦም ክፈልጡ ደልዮም ካብ ዝመፁ ውሑዳት ኣስተውዓልቲ ሰባት ሓደ ስለ ዝኾንኩም ሰብስክራይብ ብምግባር ኣባል ስድራ ቤትና ኮኑ። ብንፍንዎም ናይ ጥዕና ትምህርትታት ናይ ገዛ ርእስኹምን ናይ ስድራ ቤትኹምን ጥዕና ሓልው። ባናና መብዛሕትኡ ግዜ ንህፃናት ንጡንሳት ኣዴታት ከምኡ እውን ካብ ሕማም ንዝሓዊ ሰባት ካብ ዝወሃቡ ቀዳሞት ምግብታት ሓደ እዩ። በዚ ምክንያት ድማ ብዙሓት ሰባት ባናና ሉስሉስ ምንም ጉድኣት ዘይብሉ ኣብ ዝኾነ ግዜ ብዝደለይዎ መጠን ክብላዕ ከም ዝኽእል ገይሮም ይሓስቡ። ሉስሉስ ጥዑምን ንከብዲ ዝስማዕማዕን እዩ። እዚ ሰናይ ልምዲ ድማ እምነት ይፈጥር። ይኹን እምበር ስነ ምግቢ ወይ ኒውትሪሽን ብዛዕባ ልምዲ ጥራሕ ዘይኮነስ ብዛዕባ ናይ ኣካልና ባዮሎጂያዊ ግብረ መልሲ እዩ። ባናና ኣብ ኣካልና ገለልተኛ ኣይኮነን። ኣብ ሽኮር ደም፣ ኣብ ቅልጣፈ ምሕቃቅ ምግቢ፣ ኣብ ከብዲ ምብልዕላዕ፣ ኣብ ሚዛን ፖታሽየም ፅልዋ ይሕድር። ብግንዛቤ ክውሰድ ከሎ ባናና ንኣካል ይድግፍ። ብዘይ ኣግባብ ክውሰድ ከሎ ግን ብስቕታ ናይ ኣካልና ምስትንፋስን ቅሳነትን ይኸልእ። እቲ ፍልሊ ዘሎ ኣብቲ ባናና ዘይኮነስ ኣብ ኣመጋግባና እዩ። ናይ ዘመንና ናይ ኣመጋግባ ልምዲ መብዛሕትኡ ግዜ ብህፁፅ ምምጋብ፣ ዘይግቡእ ናይ ምግቢ ውህደት ኮምቢኔሽን ከምኡ እውን ደጋጊምካ ምምጋብ ዘጠቃለለ እዩ። ብዙሓት ሰባት ባናና ብቁልጡፍ ናይ ሓይሊ ምንጪ ብምጥቃም ትክክለኛ ምግቢ ይዘሉ ወይ ድማ ምንም ሚዛን ከይሓለወ ብዙሕ ባናና ይበልዑ። ባናና ብቁልጡፍ ዝሓቅቕን ተፈጥሮኣዊ ሽኮር ዝሓዘን ብምዃኑ ትክክለኛ ግዜን ትክክለኛ ውህደትን የድልዮ። እዚ ሸለል ክበሃል ከሎ ግን ኣካልና ናይ ሽኮር ደም ምውሳኽ፣ ናይ ከብዲ ምኽባድ ከምኡ እውን ድኻም የጋጥሞ። እዞም ስምዒታት እዚኦም መብዛሕትኡ ግዜ ምስ ዕድመ ወይ ምስ ሜታቦሊዝም ተታሒዞም ዝወሃቡ ምክንያታት ይኹን እምበር ብሓቂ ግን መዓልታዊ ንፍፅሞም ንኣሽቱ ጌጋታት ውፅኢት እዮም። ጌጋ ሓደ ካብ መጠን ንላዕሊ ባናና ምምጋብ። እቲ ኣዝዩ ልሙድ ጌጋ እንወስደ መጠን እዩ። ባናና ብካርቦሃይድሬትን ብተፈጥሮኣዊ ሽኮርን ዝበለፀ እዩ። እዚ ሓይሊ ዝህብ እኳ እንተኾነ መጠኑ ክበዝሕ ከሎ ግን ንቁፅር ሽኮር ደምን ንምሕቃቅ ምግብን ካብ ዓቐን ንላዕሊ ይገብሮ። ኣብ መዓልቲ ካብ 2 ክሳብ 4 ባናና ምምጋብ ብፍላይ ምንም ዓይነት ምንቅስቃስ ኣካል ከይሃለወ ንሓይሊ ምውራድ፣ ንተደጋጋሚ ጥሜት፣ ንከብዲ ምንፋሕን ቀስ በቀስ ንዝመፅእ ወሰኽ ርእሰ ሚዛንን ወይ ድማ ክብደት የቃልዕ። እዚ ዝኸውን ድማ ብዝሕሊ መንገዲ እዩ። ስለዚ እዩ ድማ ብዙሓት ሰባት ኣብ መንጎ ባናናን ኣብ መንጎ ዞም ስምዒታን ዘሎ ርክብ ዘየስተውዕለሉ። ንመብዛሕትኦም ዓበይቲ ሰባት ኣብ መዓልቲ ሓደ ማእኸላይ ባናና ምምጋብ ተመራፂ እዩ። ንጡፍ ምንቅስቃስ ኣካል ዝገብሩ ሰባት ክሳብ 2 ክወስዱ ይኽእሉ። ይኹን እምበር መዓልታዊ ካብዚ ንላዕሊ ምምጋብ ተወሳኺ ጥቕሚ የብሉን። ጌጋ 2 ባናና ብጥሜት ከብዲ ምምጋብ። ብዙሓት ሰባት ባናና ንከብዲ ቀሊል መሲልዎም ንግሆ ብጥሜት ከብዲ ይበልዕዎ። ከም ሓቂ ግን ባናና ጥራዩ ብጥሜት ከብዲ ክውሰድ ከሎ መጠን ሽኮር ደም ብቁልጡፍ ከም ዝውስኽ ድሕሪኡ ድማ ብሃንደበት ከም ዝቕንስ ይገብር። ብተወሳኺ ማግኒዥየምን ፖታሽየምን ስለ ዘለዎም ስምዒታዊ ጨጎራ ሴንሲቲቪቲ ስቶማች ኣብ ዘለዎም ሰባት ናይ ኣሲድ ሚዛን ንግዚኡ ክዘርጎ ይኽእል እዩ። እዚ ድማ ድሕሪ ምምጋብ ቁሩብ ፀንሑ ንድኻም፣ ንርእሲ ምዛር፣ ንቃፀሎ ጨጎራ ወይ ድማ ንጥሜት ይዳርግ። እቲ ዝበለፀ ኣማራፂ እቲ መጠን ሽኮር ናይ ደምና ዝኣቱ ቅልጣፈ ንምንካይድ ናይ ሓይሊ ቀረብ ንምርጋን ባናና ከም ለውዝ፣ ርግኦ፣ እንቋቑሖ ወይ ቅብኣት ዘለዎም ጥራምረታት ከም ፕሮቲን ወይ ስብሒ ካብ ዘለዎም ምግብታት ኣዋሂድኩም ብልዕዎ። ጌጋ 3 ባናና ምሸት ደንጊኻ ምምጋብ። ባናና ብቁልጡፍ ዝሓቅቕ እኳ እንተኾነ ሕጂ እውን ናይ ኢንሱሊን ሆርሞን ከም ዘመንጩ ይገብር። ምሸት ባናና ምምጋብ ናይ ድቃስ ፅሬት ክዘርግዎ ይኽእል። ብፍላይ ድማ ናይ ሽኮር ስምዒታውነት ሴንሲቲቪቲ ኣብ ዘለዎም ሰባት
خم أون أبجزي دكاس محا مجبس لززحل مشات زبلع بانانا نجاز وين خبدي مخبات تسعب يخليو أتي مرات جزء دما نجوه ويفرق مع التم مجاب أزيو تمرات إيو كتدقسو كتدالو خلهم بانانا كاب مجاب تقطبو جيجا 4 بانانا مس زي يسمع مع مجبتات محواس أتي أزيو شلل زبها الجيجا زي جبو ناي مجوه داتيو بانانا أب كبدي بقولطف ناي مبلع بهرال لو نمحا مجبي زخبرو بروتينات كابز تتوابسو مجبتات وي كابز تمسرحو شكور مس زحوسو أتي ناي مبلع مسرح يوسخ إذا دما نخبدي منفح نجاز خام أول زي متشونت كبدي دارج أتي زبالة أوهدت دما بانانا بزبالة زمعمع مس لوز كبعت لهم إغلتات رجوع أجاوي دما عرس وين مسناي أوتشولوني كبعت إيو كاب كبرت مجبتات وي كاب طعمات مجبتات ديزرت سمحواس أوجدو جيجا حموشته كم متأن العلي زبسلة وي زي بسلة بانانا بزي أقباب من مكاب أزيوم زبسلة باناناتات لعل شكور سلازلوم قلطفهم سلازحقو متأن شكور دم بقلطفي وسخو بخالي وجن دما زي بسلو قويتلت باناناتات نمحقق سلازي خبد نخبد منفحتي نقرصات كقالعنا يخلو سلازي اتتخكلنا مرجع نمبزحتو اسد سمعمع ብጫ ኮይኑ ንእሽተን ጸልም ነጠብጣብ ከርእስ ጀመረ ብመጠኑ ዝበሰለ ባናና እዩ ጌጋ 6 ባናና ከም ቀንዲ ምግቢ ንጥቀም ባናና እኹል ፕሮቲንን ስብሕን ስለ ዘይብሉ ጥራዩ ሙሉእ ምግቢ ክኸውን ኣይኽእልን ባናና ጥራዩ ንቁርሲ ወይ ንምሳሕ ምጥቃም ጸኒሑ ንዝመጽእ ጥሜት ንድኻም ከም መጠን ንላዕሊ ንምምጋብ ይዳርግ ትኽክለኛ ኣጠቓቕማ ባናና ከም ሓደ ክፋል ምግቢ ተጠቐሙሉ እምበር ከም ቀንዲ ምግቢ ኣይትውሰድዎ ጌጋ 7 ናይ ፖታሲየም ጽልዋ ዕሽሽ ምባል ሸለል ምባል ባናና ብፖታሲየም ዝበለጸ እዩ እዚ ንመብዛሕቱ ሰብ ጥቃም እኳ እንተኾነ ናይ ኩላሊት ሕማም ንዘለዎም ወይ ናይ ፖታሲየም መጠን ዝትንክፎ መድሃኒታት ንዝወስዱ ሰባት ግን ካብ መጠን ንላዕሊ ምውሳድ ጉድኣት ክህልዎ ይኽእል እዩ ናይ ሕክምና መጠንቀቕታታት ክንርኢ ከለና ናይ ኩላሊት ናይ ምጽራይ ዓቕሚ እንተቐኒሱ ናይ ባናና ኣወሳስዳ ብምኽሪ ሰብ ሞያ ጥዕና ተወሲኑ ክግደብ ይግባእ ጌጋ 8 ባናና ብዘይ ማይ ምምጋብ ባናና ማይ ዝመጥጥ ፋይበር ኣብ ውሽጢ ሒዙ ኣሎ እኹል ፈሳሲ ኣብ ዘይብሉ ኩነታት ባናና ምምጋብ ንምሕቃቕ ምግቢ ብምዝሓል ንድርቀት ከብዲ መፍትሒ ካብ ምዃን ሓሊፉ ምንጭ ክኸውን ይኽእል እዩ እቲ ቀሊል መፍትሒ ድማ ባናና ኣብ ትምገብሉ ግዜ ሙሉእ መዓልቲ እኹል ማይ ስተዩ ባናና ብጌጋ ንበልዕ ከም ዘለና ዘርኡና ምልክታት እስከነረ ተደጋጋሚ ዝኾነ ናይ ከብዲ ምንፋሕ ጋዝ ድሕሪ ምምጋብ ድኻም ምስማዕ ንጥዑም ምግቢ ሃንቆ ምባል ርእሲ ምሕማም ድርቀት ከብዲ ወይ ዘይተፈለጠ ናይ ክብደት ወሰኽ እንተጋጢምኩም ናይ ባናና ኣወሳስዳ ልምድኹም ክተመዓራርዩ ከም ዘለኩም ጠቐምቲ ምልክታት እዮም እቲ ትወስድዎ መጠን ምንካይ ግዚኡ ምስትኽኻል መብዛሕትኡ ግዜ ኣብ ውሕድ መዓልታት ለውጢ የምጽእ እዩ ባህላዊ ናይ ኣመጋግባ ስርዓታት ባናና ንኣካል ዘማዕብል ግን ከዓ ከቢድ ከም ዝኾነ ገይሮም ይርእይዎ ነይሮም ስለዚ ድማ መጠኑን ብትኽክለኛ ውህደትን ክብላዕ ይመኽሩ ነይሮም ዘመናዊ ስነ ምግቢ ሳይንስ እውን ነዚ ይረጋግጾ ባናና ንጥዕናና ብዝበለጸ ጠቃሚ ዝኸውን መጠኑ ተወሲኑ ምስ ፕሮቲን ወይ ምስ ስብሒ ክውሰድ ከሎ እዩ ጥንታዊ ጥበብን ዘመናዊ መረጋገጽን ብሓደ ነገር ይስማዕምዑ ንሱ ድማ ካብቲ ዓይነት ምግቢ ዝያዳ ሚዛኑ ምሕላው ዝያዳ ወሳኒ ምዃኑ እዩ ባናና ጥዑም ዘይኮነ ምግቢ ኣይኮነን ሓያልን ቁልጡፍ ጥቕሚ ዝህብን ክቡር ጥንቃቐ ዘድሊ ምግቢ እዩ ብትኽክለኛ መጠንን ብትኽክለኛ ግዜን ብትኽክለኛ መንገድን ክብላዕ ከሎ ንምሕቃቕ ምግቢ ንሓይልን ንጥዕና ነርቭን ይድግፍ ብዘይ ኣግባብ ክውሰድ ከሎ ግን ብስቕታ ናይ ኣካልና ሚዛን ይናውፅ ጥዕና ማለት ጽቡቕ ምግብታት ምርሓቕ ዘይኮነስ ከመይ ጌርና ብጥበብ ክንጥቀመሉ ከም ዘለና ምርዳ እዩ ባናና ምስ ካልኦት ከም ዝሰርሕ ግበርዎ እምበር ከም ዝጻረር ኣይትፍቀድሉ ባናና ንጥዕናና ኣዝዩ ጠቃሚ ፍረ እኳ እንተኾነ ሙሉእ ረብሕኡ ንምርካብ ግን ብጥበብን ብሚዛንን ክንጥቀመሉ ይግባእ ቀንዲ ክንዝክሮ ዘለና ነጥብታት ሓደ መጠኑ ምሕላው ኣብ መዓልቲ ካብ ሓደ ክሳብ 2 ባናና ምብላዕ ንጥዕናና እኹልን ሚዛናውን እዩ 2 ብጥሜት ከብዲ ካብ ባናና ምብላዕ ምቁጣብ ባናና ብጥራይ ብጥሜት ከብዲ ካብ ምብላዕ ምስ ከም ለውዝ ርግኦ ወይ ጥራምረታት ዝኣመሰሉ ፕሮቲን ዘለዎም ምግብታት ምዋሃድ መጠን ሽኮር ደም የረጋግዑ 3 ግዜ ምምራጽ ባናና ንግሆ ወይ ፍርቂ መዓልቲ ምብላዕ ዝበለጸ ረብሓ ይህብ ምሸት ደንጊኻ ምብላዕ ግን ንምሕቃቕ ምግቢ ንድቃስን ክርብሽ ስለ ዝኽእል ክነርሕቆ ይግባእ 4 እኹል ማይ ምስታይ ባናና ፋይበር ስለ ዘለዎ ምስኡ እኹል ማይ ምስታይ ንጥዕና ከብድና ንቁልጡፍ ምሕቃቕ ምግቢ ወሳኒ እዩ ብሓፈሻ ጥዕና ማለት ምግቢ ምኽልኻል ዘይኮነስ ንምግቢ ብትኽክለኛ ግዜን ብትኽክለኛ ኣጠቓቕማን
ንጥዕናና ከም ዝሰርሕ ጌርካ ምጥቃም እዩ ነዚ ልምድታት ብምትግባር ባናና ንጥዕናኹም መደጋገፊ ጌርኩም ተጠቀምሉ ጥዕና ይሃብኩም